أفتا ختما ألو زبال فلوت دخان كل سو زنعقو مسكين ودني نيرو جن هيوت بزي تتصبخ ومن قدنا ممزع بارس لزلوا حدا معلتي كافت مويتو إزبال زنوركو لعل 300 مليون دولار يورس جن ات 300 مليون دولار ناوتو نخو قورو أو تحت 3 معلتي جدا 3 مليون كتفق لوا لنا 3 مليون دولار 3 معلت مدفع كنت زدي خبيت اسكو نايلو ما عند فيلمنا هنرينا اقرا من قدهم اذا قات امنعكم تزخون ما 3 مليون ناي مدفع عدل تترخو انتي كتقورو نيركم او كومنت قدوف لي سناي تصنحيت فيلمنا جمر أب هاكنسات زبال قانتا تجاوت زنوره مونت زبال دخا ودنا رأيناي بتعمو زفاتون تنكران تجاوت ولا يخونو دا أمبر قوزات سلزي يكونو من سبونسر زقورون كنه كاري حقا زقورو لهم سوكنين ورمن بز مغنيات زون بما يدوم تحيسو زحلف من قد بابر له كل جيزة اتبابر كحلف كله دما جوات أمو قاريتهم كتبه هو يقددو حدا محلتي إنا تجاوتون كله وقن مونتي نحدا دونالدو زبال ودي زحلفو سلسة معلتات بزي مقرات فوتو العلو سلزنوره نفتن عبيت ليغات كوسد مخانو كم زتراتر له نحركو سبايك تصوعي نقرو سبايك جن لعلمات انكم زحلملون دحر لبون خيسبر حجه مطاطينو نخمني نقرو بعدل كوين جن اتمعلت نسو تجواتا سعرت خوينم سلازودو نمشاتو عاوتو من مخبر نا حدا باري خدو افتبار مونتنا سبايك كلته بتجواتا استزناغ عقولاتي رخومو جزاهم اللوسن كلو كمالو اون حسوم سلازنورو كندستقالو ميچاوتون أف دقيت باردما دونالدو نو حلفت دويلو بزعوا نايمونت من قسقاسات ينقروا ملو نزا حالك وستوسونو سومنات بزي مقراتي كتاتلون كم زنوارون قلتسيو نافت باركن ملسين كلنا مونت الناس بايك حيزو من زنوارو خلطو قالات تخكلين يفكرتني ماتمو مسوهم سلز تنحا بتحمين ناددو أفت بار زنوارو سو بأس خمز اللي على سلز تردو كيدون قينات السيوات اتا مستأنا قاديتون كاودون قيخا قدم كي حيشيلا فقوايانا بولاوش تدول انكي دونغي اتقيتشتي باسمو كم تخلو تصبيو نورة بيسبول تجاوتن اتون كالو توداتني باسمو بزتصنحم نورت تراموس تربيسان بوكسون كل سوي واقع قلقلي سوات سوقيلو من نارو يتصنحمو لعلمات انكم وقومن كلو نسومو النافت باسياتيو مونتي الناس بايك اتمشت تأثيرون بوليش تاوية وسودمو اتاليتونا ويحلفوها نقوهو أسلطانيهم تشارلي متصمو اتقانتا منن قرش سلازي ولو بواحز كوت انكم زي كالي نقرم مونتي اتا معالت نسا ناي فاينال جواتا سلازنورم أب إسرائيل كوينو خلفا بزي مقالو تعمي تجانيغ نيرو شارلي جن اتهم بجيت زقورو لناسبات بزعاوخو من ما يقدسون السغاري كاس لزخونكا قالوت منا أسي تجاوتي أما إكابام زلو السخاو زقانتا لعل 15 عامة تجاوتكا زيدما لعلمة دلنيا إزقارة كايلو بحزن حدي قوي خيط دحرز توسن ساعتات زوم كل تعرختي نافيت فردي وسدو أقون وبزحت نقراتيهم تخصيصهم ببأسي تعرفي نايسو نورت معناين سلام بمتقاتن مونتي نصا مخانومن اتغاطامي ناتوم طفات كم زي كونن تزاربه مستادانيا خكاتا يمكر اتادانيا بخطو تربيشا 3000 قصعت كفيلو كوص خم زخل تنكرو اذن خالو صبق زينو على ينبر مونتي ناس باغن قرش زبال سلا زينورم نا بوليس طابايام كملسو نيرم اتعغرغر كن هاندت دونالدو يقرصمو كعبي تكال كم زمصن زوم كلته سبات اندحردا طفاتهم امينوم ات 3000 قصعت بعلكم زخفللهم نغيرو بوحس حيزوم يوص مونتي كساو حجي دونالدو ناو كالوت عبيت غانتاتات وسيدو كጫوتو زحسولو سو سلازمسلو عبيت ليغ نخጫوت بطعمي تهانتيني دحرز دونالدو نخلتي ام حيزوم نيويورك يقيدمو نو حدا بطعم عبيه هنصا خاتين كلو سبايك بطعم تدناقطو دونالدو زعشينا لو بوليس مبر نا حقي تጫوت زئكب سو يكونن يلو تحقن خغالص ينكرو دونالدو انا نخعش يزوسدكم لو خيبلكم أنا قعنا وزن خمسكم يتقطيريلو نو حد خفلي حيزوم يخيد عفتوش تخفلي نمونت زصبويو ناي أتو روبرت بزحت دقاتات نيروم أتو روبرت أكو نمونت تقون كن 30 عامت مستسدرا توايسو طفي نيرو كاون دحر أبي كم زاتي تفلت سوي نورن ليكا أتو روبرت ناي أمريكا قالو زبال هافتام كوينو نا نورت أنيحو كن مخلت سومن يميتو حجي اتقرش خورس زخيل ناي متقرش وراسو على مونت يخون دا أمبر نخورسو استوسونو حقتات نيروم انتي مخون مفلات اتوم طاقاتات روبرت نمونت زقدفو لكاسيت يولعلو موني نتوكو اخريون كله صحدا خويني يصنح مو نسو صليم سلازنوره كميل دا اكو يكوينيلو نوعلنا حتى تيصنح جن روبرت إذا حجي مونت سحطو له حتو إنها تتصبيو سلازنوره أبوه كل تنشت خمس نورون اتحانت تسلم
እታ ሓንቲ ጻዕዳ ምዃናን ንሱ በታ ጻዕዳ ዲኡ ኣቁኡ ምዃኑ ይነግሮ። ሞንቲ ሰነፍ ስለ ዝኾነ ብተደጋጋሚ ድሕሪ ምጽራፉ ቆልዓን ከሎ ኣቦኡ ማዕረ ክንደይ ብተደጋጋሚ ቆጽዖ ከም ዝነበረ ታሪኽ ይነግሮ። ንሞንቲ እውን ብተመሳሳሊ መንገዲ ቆጽዖ ስለ ዝደለየ ቅርሺ ምውፃእ ማዕረ ክንደይ መጽልኢ ምዃኑ ንምርኣይ 30 ሚልዮን ሂቡ ኣብ 30 መዓልቲ ወዲእዎ ንኽምለስ ይነግሮ። ግን ዝተወሰኑ ሕግታት ኣለዉ። እተን 30 መዓልቲ ተወዲአን እታ 30 ሚልዮን ወዲእዋ እንድሕር ደኣ ክመጽእ ኮይኑ ብዘይዘን ሕጂ ኣብ ዝዋኑ ኒዋዝ ዝተኸደነን ክዳውንቲ ካሊእ ሃፍቲ ፈጺሙ ክህልዮ የብሉን። ዝኾነ ይኹን ነገር ገዚኡ ድማ ንኸጥፍኦ ጥራይ ከቃጽሎ ኮነ ክሰውሮ ወይ ከበላሾ ይፍቀድን። ዝደልዮን ክንዲ ዝደልዮን ሰብ ከም ሰራሕተኛ ቆጽር ይኽእል እዩ። ግን እቶም ዝቆጽሮም ሰራሕተኛታት ናይ ግድን ዘገልግልዎ ክኾኑ ኣለዎም። ንጽጉማት ክትሕግዘሉ ትኽእል ቅርሺ 5% ጥራሕ እዩ። ኣብ ቁማር ክጫወቶ ዝኽእል መጠን ቅርሺ እውን ናይቲ 30 ሚልዮን 5% ጥራሕ እዩ። ካብኡ ሓሊፉ እቲ ቅርሺ ንማንም ሰብ ክህቦ ኮነ ውህብቶ ክገዝአሉ ፈጺሙ ይፍቀደሉን። ድሕሪ ዝኹሉ ሕግታት እታ ናይ መጨረሻን እታ ወሳኒትን ድማ ይነግሮ። ብዛዕባ እቲ ቻለንጅ ንሱ ንማንም ሰብ ክዛረበ ይግብኦን እንድሕር ደኣ ተዛሪቡ ከም ዝወደቐ ይክሕሰብ። እቲ 300 ሚልዮን ድማ ወራሲ ኮይኑ ክጸንሕን። ሞንቲ እዚ ውድድር እዚ ኣይክእሎን እንድሕር ደኣ ኢሉ 1 ሚልዮን ሒዙ ክኸይድ ይኽእል እዩ። እቲ ካልእ ድማ ንመንግስቲ ክኸውን። እቶም ጠበቃታት ሞንቲ ቅርሺ ኣተሓዛ ስለ ዘይኽእል እቲ ቅርሺ ከምቲ ዝተባህሎ ክገብሮ ይኽእልን ኢሎም ስለ ዝሓሰቡ እታ ሒዝዋ ክኸይድ ዝኽእል 1 ሚልዮን ኣዳልዩ ይምልኦም ነይሮም። እቲ ቅርሺ እንድሕር ደኣ ንሱ ዘይወሪስዎ መን ክወስዶ ኢሉ ነቶም ጠበቃታት ይሓቶም እሞ ብዘይክኡ ካልእ ወራሲ ስለ ዘየለ እቲ ቅርሺ ጠቕሊሉ መንግስቲ ከም ዝወስዶ ይነግሮም። ሞንቲ ናብዚ 1 ሚልዮን እናጠመተ ጋሰጋእ እናበለ ይጸንሕ እሞ ቁሩተይ ድሕሪ ምሕሳብ እታ 30 ሚልዮን ሒዙ ኸይዱ ኣብ ወርሒ ንኸጥፍአን ዕድሉ ክሙክር ይውስን። እቶም ጠበቃታት እውን ድሕሪ 30 መዓልቲ ብዘካዘን ሕጂ ተኸዲንዎኒ ክዳን ካልእ ሃፍቲ ኸይብሉ ሰዓት 6 ናይ ለይቲ ክመጽእ ከም ዘለዎ ይነግርዎ። እቲ ቅርሺ ወጻኢውን ኣትይዎ ንምክትታል ድማ ኣንጀላ ትበሃል ሰራሕተኛ ትቁጸረሉ። ሞንቲ ካብቲ ክፍሊ ወፂኡ ንስፓይክና ዶናልዶ ክረኽቦም እንከሎ ብዛዕባ እታ ቻለንጅ ምዝራብ ስለ ዘይፍቀደሉ 30 ሚልዮን ከም ዝወረሰን ሕዚ ድላዩ ክገብሮ ከም ዝኽእልን ነጊሩ ንዶናልዶ ከም ናይ ግሊ ፎቶግራፈሩ ይቆጽሮ። ናብ ባንኪ ይኸዱ እሞ እቲ ቅርሺ ናይ ሓቂ ከም ዘሎ ድሕሪ ምርግጋጽ 3 ሚልዮን ካሽ ሒዙ ይኸይድ። እቲ ባንክ ማናጀር ንሞንቲ እቲ ቅርሺ ኢንቨስት ንኽገብሩሉን ወለድ ንኽህልዮን ይሓትዎ። ሞንቲ ግን ወለድ ዘይብሉ ኣካውንት ንኽቕምጡሉ ይነግሮም። ኣንጀላ እዚ ክትሰምዕ እንከላ እውን ብጣዕሚ ትናደድ። ምክንያቱ ውድሳት ቅርሺ ንኸጥፍኦ ከም ዝተውሃቦ ፈጺማ ኣይትፈልጥን። ድሕሪኡ ሞንቲ ነቲ ጓርድያ ክንደይ ከም ዝኾነ ደመወዝ ይሓቶ እሞ ናይ ግሊ ዋርድይኡ ንክኸውን 10 ዕፅፊ ዝነበሩ ደመወዝ ገይሩ ይቆጽሮ። ካብቲ ባንኪ ሒዝዎ ዝወፅእ ነበረ ቅርሺ ብጣዕሚ ብዙሕ ስለ ዝነበረ ብዙሓት ሓለይቲ እዮም ዘድልይዎ ነይሮም። ኣብቲ ባንኪ ዝሰርሑ ነበሩ ኩሎም ዋርድያታት ድማ ሰራሕተኛታቱ ገይርዎም ሒዝዎም ይኸይድ። ስፓይክ ሞንቲ ዝረኽቦ ቅርሺ ብዘይ ምሕሳብ ስቑኢሉ ስለ ዘጥፍኦ ነበረ ብጣዕሚ ይኾሪ ነይሩ። ሞንቲ ግን ዝሓስቦ ፍሉይ ፕላን ከም ዘለዎና ነገረ ክረጋግዖ ይሞክር። ቀፂሉ ናብ ወጻልጣኒኡ ቻርሊ ይድውል እሞ ነቲ ጋንታ ብምልኡ ባዕሉ ስፖንሰር ከም ዝገብሩን ሓድሽ ሜዳ መኪና ቲሸርትን ከም ዝገዝአሎም ቃል ይኣትየሉ። ቻርሊ ዝቕልደሉሎ መሲልዎ ብጣዕሚ ይናደድ እሞ ዘርኡ ኸይወድእ እቲ ስልኪ ይዓፅዮ። ናብቲ ጽርግያ ወፂኡ ሃንደበተ ተሓልፍ ዝነበረ ታክሲ ጠጠው ይብል እሞ ንሓደ ወርሒ ናይ ግሊ ሹፌሩ ንክኸውን በሽሓት ቅርሺ ይቆጽሮ። ኣንጀላ ብፍጥነት ትመጽእ እሞ በቲ ቅርሺ ንሱ ልዕሊ 50 ሊሞዚን ክቆጽር ከም ዝኽእል ትነግሮ። ግን ሞንቲ የተገደሰን ምክንያቱ ዕላምኡ እቲ ቅርሺ ምጥፋእ ጥራሕ እዩ። ሞንቲ ስቑኢሉ ንሰባት ከም ዝቆጽርሉ ስለ ዝረአዩ እቶም ኣብ ጥቕኡ ዝነበሩ ሰባት እናጎዩ ስራሕ ንቆጽሮም ይሓትዎ። ንሱ ድማ ሲዑኩም ንምጽእ ኢሉ ሒዝዎም ናብ ሬስቶራንት ይኸይድ እሞ ንኹላቶም ምሳሕ ይጋብዞም። ግን እቲ ሬስቶራንት ታራ ኣይኮነን። ኣብታ ከተማ ኣለዉ ካብ ዝበሃሉ ሬስቶራንታት ኮይኑ ክባራት ምግብን መስተን ጥራሕ እዮም ዝእዝዙ። ነቶም ሙዚቀኛታት እውን እቲ ልስሉስን ናይ ክላሲክ ዓይነት ዝነበሩ ሙዚቆም ናብ ጃዝ መሳሊ ንቕይርዎ የገድድዎም። ኣብቲ ምግቢ ሰዓት ሞንቲ ንኣንጀላ ብተደጋጋሚ ክጅንጅና ይሞክር ስለ ዝነበረ ሕፀይ ከም ዘለዋን ኣብ ቀረባ ግዜ ክትምርዖ ምዃናን ትነግሮ። ኣፍቃሪኣ ጠበቓ ስለ ዝኾነ ብዙሕ ግዜ ኣብ ካሊእ ቦታ እዩ ዝሕልፍ። ንኣንጀላ ዝኸውን ግዜ ድማ ይብሉን። ሞንቲ ንሰብኣያ እውን ምስኡ ቆፅሮ እሞ ብሓደ ኮይኖም ግዜ ንኽሕልፉ ንኽፅውዖ ይነግራ። ኣንጀላ ግን ፍቕሪ ብገንዘብ ዘይግዛእ ነገር ምዃኑ ትነግሮ። ብዛዕባ ከይሓሰበ ቅርሺ ዘጥፍእ ሚልዮነር ኣብ ሙሉእ ከተማ ይውጋዕ ስለ ዝነበረ ካብቲ ሬስቶራንት ክወፅእ ናብቲ ኣፍ ደገ ክኸይድ እንከሎ ብዙሓት ጋዜጠኛታት እናተፀበይዎ ይጸንሑ። ብዙሓት ሰራሕተኛታት ከም ዝደልሎን ስፓይክ ናይቲ ዝሰርሐሉ ድርጅት ዋና ፕሬዚዳንት ምዃኑን ይነግሮም። ናብ ውሽጢ እቲ ሆቴል ምስ ኣትየ እቲ ማናጀር እቲ ሆቴል ዘሎ ዝበለፀ ክፍልታት ከም ዝተተሓዘ ይነግሮ። ሞንቲ ነተን ክፍሊ 10 ዕፅፊ ከም ዝኸፍል ክነግሮም ከሎ ግን ነቶምኡ ዝነበሩ ሰባት ተባሪሩ ንሞንቲ ከኣቲ ይፈቕደሉ። ናብቲ ክፍሊ ኣትዮም ብጣዕሚ ክባራት ክዳውንትን ካልእ ጌፃጌፅን ይገዝኡ።
اتقطر نسو سواء أنا أنجلا وارن حيزوان نجزان خيدي متمو مونتي بزحت جرت سناي زخون قرش نغهولو نوارن يهو وارن أفت قبل زنور بزحت كبارات فرنيتشرات نادنا قدما بزعوهم بزح فلتات كم زلوه نمونتي نقرو مونتي بفلتاتو بطعم تدني قسل زنواره دوكوريتور خونو نقوط صريحتو وارن مت أنت دوموز مسمعه قاس قاخي ولا فقدن يخون أنجلاون بتسانو بطعم ترنجز مغناتو سوايا بقرشي يجزاني لا اتقطرستو أنا تغاتعلو نيرا دحري وارن نحنت ورح ملو نمونت نغزرح نتو مدانياتات عرفت نخوي حتم نسومون ندحر دا مونتي اتقرش خمي جيركم تطفولو زرزر حواريتات مصلنا قينكا كن فقدل كاينايلوم سلاي جيرومنا مونتي سدوو إذا قداي نوارن بحانت امن خل التعيف ناخونولو سلازمات نانجلا فتسيوم يتزارون أتمساسال ساعات مورتي اتنو درجتو استخاريو هنصا استفلالي سرحات قوصروم سوات بليو إنهي وارن اتناي دوكوريتينغ سرح نختحجزو نناي قدم سويتو ميرلن يصوعا مغنياتو بزعوا دوكوريتينغ كل نجر زمهارتو نسايا نهرا أنجلا دما اتزحلف خيا أكل سواء حجوم بزغورو لنجر بتحمنا انتناددتن تسفانا قرص أهلون تمتزل مونت موتيو نميرلن يصوعا مو مسمع قطعوين كلا مع كوريا قرطتا تناديدا كتتصارف وقت قمت ألين كلا من مخانو سلزي تفلت وارن كتنقاي مكرمو أو كيدي ودق ميرلن اتجزا بيت منجز تختم سلو بزح حسابات كم زلوات نقرومو مونتون تحقيسو كل نمقوار أخول قرشيني نايو كل قوري الواي خيد حدثو أي ماتيو كوالاسكا برد قوريت أخمتمو نتو ما يستقانو أفريكاوين نخوهم قرش حق زنيلو نمونتي أو رجوت إنفست نخقبري حاتو أنجلا ناسبايك قرشو خمز سرقو اللوالا ناتنقوغو منم كي تقدسة فقادن يخوينو تقرشيهو مونتي 5% نقمار تفقيدنا لوس لزنراون حدو قمار تجاوتا يقوصرمو قشيو كتجاوتيلو ناو كاسينو يسودو دحريو نفتسالتنو زنوره تشارلي دولمو او امريكا قداموت غانتا زنورو ينكيس نخغطمو كل نجر كم زشفنو لوم ينقرو اتم غانتو نفت ستاديوم نخمصون ماكينا زيكونس هليكوبتر يليخلوم ماتيوم كابتا هليكوبتر كوردون كلو اتنسو زغزلوم تيشيرت غيروم كم زلو خرئن كلوون بطعم يحغوس نسومون معرو دسكولوم سلازدليه بزحات ناي اوركسترا ابالاتن كالوت ناي سيركس تساتفتن قصيرو اقباو لاي غورلو نحد حدوم ناي قل خداون تطراي زيكونس غزاوتون كم زغزلوم ينقلوم اذن تفتر اتوم دانياتات برحقت تحاويهم يريومو از قرعه يحقنا نمبر حدغنيا يزمسليلوم مفرح يجمرو تحرز مونتي كداون تقيرو مس مጫወቱ ኮይኑ نتغوددرنا تدالي يصنح بزعات زمطلو انصار فلوطات تጫወት ዝግበር ግጥምውን ብዙሓት ጋዜጣታት ይጻሓፉ ንምሸቱ ሞንቲ ናፍቶ ሆቴል ሒዝዋ ምስ ዝመጸት ጓል እትለይትን ምሕላፍና ተዳለየን ከሎ አንጀላ ትድውለሎሞ ፈጢኖም ክዛረሉ ዘለዎም ወሳኑ ጉዳይ ከም ዘሎ ነጊራት ጽዋዖ ሞንቲ ነታጓልካ ክፍሉ ዘይከባራ መማረጽ ይኖሮን ድሕሪኡን ከይደንጎዩ ስፓይክና አንጀላ ናይ ወጻን አታውን መማኸሪ ሒዞም ሊመጹ ሞንቲ እትقرሹ መልኡ ከይተወደአ ኢንቨስት ንኽገብር ክሕግዝዎ ግን ሞንቲ እትقرሺ ሰውል خطፎ እምበር ትርፍ ክረኽበሉ ዕላማ ስለዘይብሉ ንትሰብኣይ በመኽሎ ንኸይርበሽ ኣብ ክንዲ ብኮሚሽን ብደመወዝ ይቆጽሮ ሞንቲና ስፓይክ ንኽረጋግዑ ኩዕሾ ይጫወቱሞ ኣብ መንገዱ ስፓይክ ንሞንቲ ንምንታይ ማህተም ወይ ወርቂ መሳል ነገር ገዚእኻ ንዝተወሰነ ግዜ ዘይተቕምጦ ክኸብሩ ኢሉ የማኸሮ ሞንቲ ሓንቲ ሓሳብ ትመጽሉሞ ናብ ሓደ ቦታ ኸይዱ እታው ታሪኽ እትፍለጥ ዝኸበረት ማህተም ይገዝእ ኣብ ዝቕጽል መዓልቲ እቶም ጠበቓታት ኣብ ጋዜጣ የንብብዎሞ እታ ዝገዝኣ ማህተም ከም ጥሪት ስለትቁጸር እቲ ውድድር ከም ዝወደቐን እቲ 300 ሚልዮን ከም ዘይረኽቦም ፈሊጦም እናሰሓቑ ይጸንሑ ግን ሽዑ ካብ ሞንቲ ደብዳቤ ተላእኺሎም ይመጽሞ ኣብቲ ደብዳቤ እታ ዝገዝኣ ክባር ማህተም ከም ዝተጠቐመላ ይርኡ ብጣዕሚ ድማ ይናደዱ መማረፂ ከም ዘይብሎም ድሕሪ ምፍላጥ እውን ንዋረን ብዛዕባ ዝነበሮ ጉዳይ ይነግርዎሞ እንድሕር ዳኣፍቲ ናይ አንጀላ ኣካውንቲንግ ኤረር ፈጢርካ ሞንቲ ከም ዝሰዓር ጌርካ ካብቲ መንግስቲ ዝወስዶ ቅርሺ ሽልማት ከልየካ ኢሎም ናብቲ ቦታ ይሰድዎ ድሕሪኡ ሞንቲ ቴሌቪዥን እናርአየን ከሎ ኣብቲ በረድ ነቒሉ ንኣፍሪካ ማይ ዝሰድድ ድርጅት ብዙሕ ቅርሺ ከም ዘትረፈ ይፈልጥ ሞንቲ ብዛዕባ ዝሓድሽ ቅርሺ ብጣዕሚ ተጨኒቑ ኩሉ ንኽሸጥዎን እቲ ናይ ትርፊ ምምቓል ዝበለፀ ንቕንስዎን ይነግሮም ግን ንሱ ክንኸይኣክል እቲ ቁማር ክጫወት ተሰዲዱ ዝነበረ ወዲ እውን እቲ ዝተዋሃ 5% 10% ገይርዎ ተመሊስኒ ሞንቲ ተጨናኒቑ ንኣንጀላ ኩሉ እቲ ቅርሺ ንገበርቲ ሰናይ ንኽእትዎም ይሓታ ሜረለን እውን እቲ ዶኮሬሽን ወዲኣ ናብቲ ክፍሊ ብዙሕ ነገራት ከም ዝወሰኸት ንሞንቲ ተሪኦ ሞንቲ ዝበለፀ ቅርሺ ከጥፍእ ስለ ዝደለየ ግን ዝበለፀ ነገራት ንኽትውስኸሉን ንኽተፀብቖን ይነግራ ኣብ ሰዓት ዝዋረን ኩሉ ስሩሕ ምስ ሜረለን ስለ ዝነበረ ንኣንጀላ ዝኾን ግዜ ይነብሮን
ንሳውን ምስ ሞንቲ ምሳሕ ንኽትበልዕ ፈቃደኛ ኮይና ብሓደ ናብ ሓደ ሬስቶራንት ይኸዱ ግን ሓደ ሰብኣይ እንከይፈለጠ ንናይ ሞንቱ መኪና ብድሕሪት ወቕዓ እቲ ጥፋኣት ዋላ ናይ ባዕሉ እምበር ሞንቲ ቅርሺ ንምጥፋእ ካልእ ዕድል ስለ ዝነበረ ንትወዲ ባዕልኩም ዝሕክሞን ብጣዕሚ ከም ዝተጎድአን እናተዛረበ ሒዝዎ ንሆስፒታል ክኸይድ ይዳለ እቲ ሰብኣይ እውን ሞንቲ ኣብቲ ዓዲ ዝመፀ ፍሉጥ ሃፍታም ምዃኑ ምስ ፈለጠ ሓንቲ ዘይኮነ እንከሎ ጎነይ ማእገረይ ማዓንኮረይ ማል ይጅምር ኣንጀላ ዝኽትርእን ከላ ብጣዕሚ ትናደድ ዝገብሮም ሎ ውሳነታት ካብ ናይ ቆልዓ ከም ዘይወፁና ነገረት ሓዲጋትኩም ትኸድ ከተጠንቅቆን ከላ እውን ብኢዳ ሒዛሞ ንኽትኣምኖን እሱ ዝገብረሎ ነገር ትክክለኛ ምዃኑን እናተዛረባ እንከሎ ዋረን ምስ ሜሪለን ኮይኑ ብትመሽኮት ይርአ ኮኔላ እውን ንኽተባእሶ ሰበይትኻ ሃፍታም ሰብኣይ ትጓይላ ንዓኻ ትርስዕካ ላውዳ ሓቂ እናበለት ካብ ሰበይቱ ንኽርሕቕ ክተገድዶ ትሞክር እቲ ምሸት ንሱ ድራር ንምብላዕ ናብ ሓደ ሬስቶራንት ክኸዶን ከለዎ እውን ዋረንት ኣብ ጥቓ ኣንጀላ ኮፍ ይብል እሞ ንሞንቲ ግን ልዕሊ መጠን ዳሓቂ ትቐርበ ኣለኺ ንዓይ ከም ሱርኩም ትቐድሚ ትፈትዩኒ ዶ ኢሉ ይሓታ እሞ ኣንጀላ ብዙሕቱ እዚ ብጣዕሚ ስለ ዝተናደደት እንከይመለሰሉ ተሲኣ ትኸይድ ኣብ ቴሌቪዥን ድማ ሓደ ጋዜጠኛ ሞንቲ ብጨረታ ብጣዕሚ ክባራት ጠራሙዝ ወይኒ ከም ዝገዝአን እቶም ኣብቲ ጨረታ ዝነብሩ ሰባት ከም ወብ ተኸፊቱ ከም ዘስትዮምን ይዛረብ ድሕሪ ስፓይክ ምስቲ ናይ ኢንቨስትመንት መማኸሪ ይመፅሞ ንሱ ከይፈለጠ ዝተወሰኑ ቅርሽታት ወፂኦም ከም ዝነበሩን ሕጂ እቲ ቢዝነስ ብጣዕሚ መዋፅእ ኮይኑ 10 ሚልዮን ሒዙለዎም ከም ዝተመለሰን ይነግርዎ ሞንቲ ንወሮ 30 ሚልዮን ክውድእ ፃዓርዓር እናበለ 10 ሚልዮን ክውስኾን ከሎ ብጣዕሚ ይድንግፅ ተደናጊፁ ዝረአዮ ኣዕሩኽቱ እንታይ ከም ዝኾነ እናሓተትዋን ከለዉ ዋረን ሃንደበት ይኣትሞ ዝኾነ ፈርኒቸራት ንኽካረ 20,000 ንክህቦ ንሞንቲ ሓተሞ ሞንቲ እውን ፈቃደኛ ኮይኑ እቲ ቅርሺ ይሰዶ ድሕሪኡ በይኑ ተሪፉ ቴሌቪዥን እናርአን ከሎ ኣብቲ ቀረባ ግዜ ዝካየድ መረፃ ንምስሓር ፖለቲከኛታት ልዕሊ መጠን ቅርሺ ከም ዘውፅለዉ ይፈልጥ ሞንቲ ቅርሺ ንምውፃሕ ዕድል ስለ ዝነበረት እውን ኣብቲ ናይ መረፃ ውድድር ከኣት ይሓስብ ንኣንጀላ ክመኸራን ከሎ ብዙሕ ቅርሺ ምጥፍኡ እናስሕዎ ሕጂ ሰባት ክሕግዝ ዝደለየ መሲልዋ እቲ ሓሳብ ፅቡቕ ምዃኑ ትነግሮ ቃለ መሕተት እናተገበረሉ እውን እሎም ፖለቲከኛታት ሕማቃት ምዃኖምን ዋላ ንዕኡ ወሲሕካ ፈፂሞም ንኸይመርፁ ነቶም ሰባት የበረታትዖም እንድሕር ሰዓት ኣብ ካሊእ ናይ ቴሌቪዥን ፕሮግራም እውን እቶም መረፃ ዝካየደሎም ለዉ ሰባት ክምረፁ ዝልምኑ ኣለዉ ሃፍትን ሓይልን እቲ ሃገር ንምጥቃም እምበር ነቲ ህዝቢ ንምጥቃም ከም ዘይኮነ ብዘይምቁራፅ ይዛረብ ክንዲ ዝተኻለ ቅርሺ እውን ኣብ ፖስተራትን ምፍለጣትን የጥፍእ ብዛዕባ ፖለቲከኛታት ግልፅን ንፁርን ኮይኑ ዝዛረቦ ነበረ ዘራርባ ንብዙሓት ይስሕብ እሞ ልዕሊ እቲ ዝተፀበዮ ነቕቲ ይረክብ ኣንጀላ እቲ ቅርሺ ምቁፅፃራ ትቕፅል እሞ ብጣዕሚ ትጭነቕ ምክንያቱ እተን 30 ሚልዮን ናብ ምውዳእ ገፀን የኒዋ በቲ ወገን እቶም ክልተ ተቃወምቲ ፓርቲታት ብምስጢር ይራኸቡ እሞ ንሞንቲ ገለ ጌርና ነወግዶ እምበር ሽምና የበላሽዮ ኣሎ ኢሎም ይሰማምዑ ብዛዕባና ሕማቕ ተዛረቡ ኢሎም ይኸስዎ እሞ ሞንቲ ደስ ናብሎ 4 ሚልዮን ቅፅዓት ተቐፂዑ ካብ እስር ቤት ይወፅእ ግዜ ሓሊፉ ምስ ያንኪ ዝገጥሙሉ መዓልቲ ይኣክል እሞ ኣብቲ ሎከር ነቶም ጋንትኡ ፅቡቕ ናይ መለዓዓሊ ዘረባ ይዛረቦም ቅድሚ እቲ ጨዋታ ምጅማሩ እቲ ኩሉ ግዜ ብመይድኦም ዝሓልፍ ባቡር ይመፅእ እሞ ሞንቲ ብዙሕ ናይ መለዓዓሊ ፖስተራት ለጢፉሉ ይጸንሕ ሞንቲ ናይ መጀመርያ ደርባይ እንትኸውን እታ ኩዕሾ ዓርኩ ስለ ዝሓዛ እውን ቀዳማይ ነጥቦም ይቕፅሩ ካልእ ወቕዓይ ክመፅእ እንከሎ ግን ስፓይኪ ብተደጋጋሚ እናፀረፈ ይጸንሕ እሞ እቲ ወዲ ብጣዕሚ ተናዲዱ በኣስ ንክጅምር ንእሽተይ ቀሪቦ ነይሩ ሰንኪቲ ተጋሩ ንሱ እውን ካብቲ ሜዳን ጨዋታን ይባረር በቲ ወገን ዋረንት እቲ ተኻሪቦ ዝነበረ ጠዋሉን ፈርኒቸራትን ናፍቲ ቦታ ይመልሶሞ እቲ ትሒዝዎ ዝነበረ $20,000 ሒዙ ይወፅእ ናፍቲ ስታድየም ክንምለስ ከለና ሞንትን ጋንትኡን ኣብ መጀመርያ ዋላ ፅቡቕ ምንቅስቃስ ይንበሮም ያንኪ ብጣዕሚ ሓያል ጋንታ ስለ ዝነበረ እናሰዓሮም ይመፅእ ድሕሪ ዝተወሰነ ጨዋታ ሞንቲ ብጣዕሚ ደኺሙ ስለ ዝነበረ ንኽቕየር ይገደድ ኣሰልጣኒ ቻርሊ እውን ዋላ ብፅቡቕ ገይሮም ይሰልጥኑ ዳ እምበር እዚ ጋንታ እዚ ያንኪ እዩ ፈፂሙ ተሳዒሩ ይፈልጥን ቀዳማይ ዝኾነ እውን ንምኽንያት እዩ ዝተወሰኑ ነጥብታት ጥራይ ምቑፃርና እኸሉ ኢሉ ንሞንቲ ክሐጉሶ ይሞክር ግን ሞንቲ ካብቲ ሜዳ ክወፅእ እንከሎ ሕጂ እውን ርእሱ ድኒኑ እዩ እቲ ጨዋታ ክውዳእ እንከሎ ያንኪኦም ነይሮም ሞንቲ እውን እንኳዕ ደስ በለኩም ንኽብል ናብ መድረኽ ይድይብ ዝኾነ ታራ ሰብ ቅርሺ ተጠቒሙ ኣብ መረፃ ሳዕራይ ክኸውን ይኽእል እዩ ትኽክለኛ ቻምፒዮን ንምዃን ግን ስልጠና እምበር ቅርሺ እኹል ኣይኮነን ኢሉ ይረድኦም ኣብ መጨረሻ እውን ንባዕሉ ካብቲ መረፃ ይስሕብ መለዓዓሊኡ ሰባት ንኸይመርፁ እምበር ንዕኡ ንኽመርፅዎ ከም ዘይነበረ ረዲኡ ዝተወሰነ ቅርሺ ከም ዝተረፍኦምን እቲ ምሸት ዓብዪ ምድላው ገይሩ ንኹሉ ሰብ ከም ዝዓድሞን ነጊሩ ይውድእ እቲ ምሸት እውን ኣንጀላ ፀብፀባ ወዲኣ እቲ ደፍተር 00 ኢላ ተዓፅዮ እዚ ማለት ሞንቲ ዝተረፈቶ ዋላ ሓንቲ ሳንቲም የለን እቲ ምሸት ናፍቲ ምድላው ሒዝዋ ንኽመፅእ ይኸይድ እሞ ኣንጀላ ብተግባሩን ስራሑን ብጣዕሚ እያ ተናዳ ነይራ 30 ሚልዮን ምንም በዘይጠቅም መንገዲ ምስ ዝወድእ ሰብኣይ ክከይድ የደለየትን ተብተበና በለት ካብቲ ክፍሊ ክትወፅእ እንከላ እውን ሞንቲ የፍቅረኪ ኢሉ ክዛረባ እንከሎ ይሰማዓቶም
ኣብቲ ምድላው እቶም ጋርድታትን ስፓይክን ናይ ዶናልድ ጁባ ይፈትሽዎ እሞ ብዙሕ ቅርሺ ይሰርቅ ከም ዝነበረ ይፈልጡ። ኩሎም ሞንቲ ቆፂርዎም ዝነበሩ ሰባት ድኻ ብምዃኑ ብጣዕሚ ይሓዝኑሉ እሞ ንክሕግዝዎ ብዙሕ ቅርሺ ይእክቡ። ሞንቲ ምንም ቅርሺ ከም ዘይደሊ ነጊሩ ንክምልስዎ ይነግሮም እሞ ዶናልዶ እውን ተሰሪቕዎ ዝነበረ ቅርሺ ኣልዒሉ ሒዙ ይኸይድ። ኣብ ዝቕፅል ንግሆ ንሞንቲ እቲ በዓል ዋና እቲ ሆቴል የተስኦ እሞ ብማዓንቲ ትወፅሉ መዓልቲ ኢሉ ካብቲ ክፍሊ የባርሮ። ካብ ዝተፈላለየ ድርጅታት ዝተፈላለየ ንብረት ክወስዱ ዝመፁ ሰባት እውን ነቲ ክፍሊ ሓደ ብሓደ እናወሰዱ ጥርሑ የትርፍዎ። እቲ ናይ ቀደም ናይ ድኻ ክዳውንቲ ተኸዲኑ እቲ ሜሪለን ዝገበረቶ ዲኮር ይርአ እሞ ፅቡቕ ምዃኑ ነጊሩ ኩሉ ነገር መሊሶም ይወስድዎ። ካብቲ ሆቴል ወፂኡ እቲ ኣፍ ደገ ዝነበረ ዋርድያ ክረኽቦ እንከሎ ከምቲ ንስኻ ዝበልክዮ ንማንም ሰብ የመረፅኩን ኢሉ ይነግሮም። እቲ ምሸት እውን እቲ መረፃ ዝሰዓረ ሰብ ከምዘየለን ምክንያቱ ኩሉ ሰብ ናይ ሞንቲ ምክሪ ሰሚዑ ንማንም ሰብ ኣይመረፀን። እታ ዝተቋፀሩላ ሰዓት ንክትኣክል 5 ደቂቃ ጥራይ ቀሪዋ ሞንቲ ናብቶ ናይ ጠበቃታት ቢሮ ይኸይድ። ኣብቲ ኣሊቬተር ግን እናጎየ ዋረንቲ ይመፅእ እሞ እቲ ንክካረየሉ ሂብካ ነበርካ ቅርሺ መሊሰልካኒ ኺኢሉ እተን 20,000 ይህቦ። ሞንቲ ዋላ ዝኩሉ ፅዒሩ እታ ሰዓት ክትኣክል እንከላ ኣብ ኢዱ $20,000 ስለ ዝነበሮ እቲ ቻለንጅ ከም ዝወደቐ ተረዲእዎ ተስፋ ቆሪፁ ናብቶም ጠበቃታት ይኸይድ እሞ እቲ ወረቐታት ወይሎ ክፍርመልኩም ኢሉ ይነግሮም። ዋረን ተሓጒሱ ብመስኮት ኩሉ ነገር እናርአየ እንከሎ ኣንጀላ ትረኽቦ እሞ እንታይ ከም ዝገብርሎ ተሓቶ። ዋረን እውን ኩሉ ነገር ኦሮማይ ተወዲኡ ኢሉ ስለ ዝሓሰበ ኩሉ ዝገበሮ ነገር ይነግራ። ኣንጀላ ሞንቲ 30 ሚልዮን ስቑኢሉ ዘጥፍአሉ ምክንያት ስለ ዝፈለጠት እናጎየት ትኸይድ እሞ ጠጠው ንኸብል ትነግሮም። መፃወድያ ምዃኑ ነጊራ ጠጠው ተብሎም እሞ እናተዋእሱ እንከለዉ ንዋረን ክትፀፍዖ ክትምኩር እንከላ ሞንቲ መፂኡ ጠጠው ኣቢሉ ባዕሉ ብቦክስ ይወቕዖ። ዋረን ወቂዕኻኒ ኢለ ከሰኪያ ኢሉ ክነግሮ እንከሎ ንኣንጀላ ከም ጠበቕኡ ገይሩ ቆፅራ እሞ እተን 20,000 ንዓኣ ስለ ዝኸፈላ ኣብ ጅብኡ ዝተረፎ ቅርሺ ኣይነበረን። ግን እቶም ጠበቃታት እቲ ጉዳይ ንኽኣምንሉ ናይ ግድን ደረሰኝ ክትፅሕፈሉ ስለ ዘለዋ ኣንጀላ ኣብተን ናይ መጨረሻ ሰከንዳት ተጓያ ትፅሕፈሉ እሞ እቲ $300 ሚልዮን ሰዓራይ ኮይኑ ይወስዶ። ዋረን ተሓጒሱ $300 ሚልዮን ሓዳሽ ሕፅይቱ ኣንጀላን ሒዙ ካብቲ ክፍሊ እናወፅእ እናረኣና እውን ፊልምና ይውዳእ። እቲ ክሞትኩን ተስፋ ይገበር። እዚ ጉዳይ ተዝገጥመኩም እዚ 30 ሚልዮን ከመይ ጌርኩም መጥፋእኩም ከም እትፀሓፉለይ ደጊምና ክሳብ ንራኸብ ሰናይ ፃንሒት።